سلام كبرات تخاتتلتي حجاب استدالو زيناتات بريزيدنت إسياس غير وزلوك على محتت اب تግራይ ተፈጺሙ ዘሎ ከቢድ ብዙሕ መግዳእቲ ዘስዓበ ደብዳብ ኤርትራውያን ብዛዕባ ሊብያ ዝሃብዎ ምስክርነት መንግስቲ ኢትዮጵያ ምስተቃወምቲ ክዛተ ምዃነ ምዝራቡን ኣብ ጀርመን ሰብ ዝበልዐ ወዲ ፍርዲ ሓሊፉሉ ምህላውን ዝደህሰስ ክኸውን እዩ ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም ኣብዛ ሓለፈ ወርሕ 11 ብመንገዲ ሓንቲ ሰንተ ዲጂዮ ትበሃል ማሕበር ከባቢ 100 ዝበፅሑ ኤርትራውያን ካብ ሊብያ ናብ ዓዲ ጣልያን ዝኣተው ኮይኖም ሕጂ ከዓ ነቲ ኣብ ሊብያ ዘሎ ኩነታት ከምኡ ድማ ኤርትራውያን ስደተኛታት ዘለውዎ ከቢድ ኩነታት ኣመልኪቶም ምስክርነቶም ሂቦም ኣለዉ ኣብቲ ዞም ኤርትራውያን ሓተት ዕቑባ ሂቦሞ ዘለዉ ምስክርነት ሓደ ካብኦም ኣብ ቤን ወሊድ ከምኡ ድማ ሲካ ተባሂሉ ኣብ ዝፍለጥ ቦታ ብዓይኑ 26 ኤርትራውያን ሂወቶም እንዳሰኣኑ ከም ዝረኣየ ሓደ ካብቶም ሂወቶም ዝሰኣኑ ከዓ ናይ ቀረባ ዘመዱ ከም ዝኾነ ተዛሪቡ ኣብዚ ሕጂ ዞም ኤርትራውያን ሂቦሞ ዘለዉ ምስክርነት ኣብቲ ኣብ ሊብያ ዝርከባ ኣብያተ ማእሰርቲ ግፍዒ መዓልታዊ ዛንታ ከም ዝኾነ እዮም ተዛሪቦም ከም ዝፍለጥ ኣብዚ እዋን ኣብ ሊብያ በሽሓት ዝቑፀሩ ኤርትራውያን ኣብ ከቢድ ኩነታት ከም ዝርከቡ እዩ ዝግለጽ بريزيدنت إسياس أفورقي تمالك قدام شومان تطري 2022 مس تلفزيون إيرترا بقتها بستمحلالفك على محتت أوشتاوي زوباوي علم لخاون قدايات على محتت غيرو لا أوشتاو قدايات ملكيتو أبزع عمتزيه زولو ناي لمعات وطنن مدباتن انتاي مخانك قلص أبستحتتلو بريزيدنت إسياس اتم مدبات حدش مهزي يبلون مغنياتو ناي لمعات مدباتنا ألو بمبال تحت قرصي لمعات هابتماين ساعتن مخانم تقيسو نصرقيا بزملكت كابات عنا أسمرا ካብ ኣስመራ ንኸረን ካብኡ ንኣቑርደት ካብኡ ንተሰነይ ካብኡ ንእምኑ ሓጀር ክትከይድ ጥዑይ ጽርግያ ኣሎ የለን ክብል ኣብታ ሃገር ድኹም ትሕተ ቅርጽ ከም ዘሎ ሓቢሩ ንልምዓት ጸጋማይ ብዝምልከት ኣብ ዝሃቦ መብርሂ እውን ንርእሲ ከተማ ኣስመራ ቀዳምነት ከም ዘይወሃብ ብምግላጽ ካልኦት ቦታታት እውን ማይ ክረኽቡ ኣለዎም ኢሉ ጸዓት ኣብዚ ሃገር የለን ናይ ሕርጊጎ ናይ 120 ናይ 80 ናይ ክንደይ ሜጋ ዝበሃል ዝነበረ ዘሎ ብኡ ክትዛረብሎም ዝሕፍር ነገር እዩ እቲ ዝነበረና እውን ጸጊና ተኸናኺና ክነስርሖ ኣይከኣልናን يترف كنوسخلو اي وسخنالون بزي ساعات جن زخونه نجر كتجبر اي تخليني خاكبل تزاريبو بحفشا قطبه تهاجرون ناي عنقالو قطبايو كاب ايدنا بافينبر ناي بحق قطبه آلنا إلناون كنزارب اي نخلينا كبل نقطبه تهاجر جاليس ولا نتقطبه نمعباي نمسنا كنساجر آلنا دبمايلو معرعون منقستون هاجرا ودحنت اتو كروزو بمخونه جاليس لا نقداي ايتيوبيا بزملكه دما قداي ايتيوبيا بزناي حج جچتن كيناتن دوباتن طرح زيكونه نوحد دحر بايتا كم زلون اب ايتيوبيا زنبرو تخاتتل تسرعتات هايله سلاسه درغن ويانن نزحلفو 80 عامتات نعدلن معبالن حزب ኤርትራ በአሉታ ስለጸለውዎ ኣብታ ሃገር ዝመጽ معبالታት بدقق ككاتاتلو كم استገደዱ እቲ ፕሬዝዳንት ተዛሪቦ ኣብ ኢትዮጵያ ርግኣት ከይመጸን ንዑ ዝበቅዕ ስርዓተ መንግስት ከይተተኽለን መመዝ ዝመጸ ፍኑ ነገራት ክንሰርሕ ኣይንኽእልኒና ስለዚ ድሩት አበርክቶውን ክንገብር ስለዘለና ስቂልና ክንርእውን ኣይንኽእልና ድማይሉ ምስምምጻ ዶክተር አቢት አሳሲሩ እትን 18 ዓመታት ዝጸንሐ ወጥሪ ክፍታሕ ከም ዝኽኣለ ብምዝራብ ይኹን እምበር ሕወሓትን ስሞም ዘይገለጾም መሻርክቶምን ነተለውጥ ስለዘይ ተቐበልዎ ካፈለማ ሻቆሎት ከም ዝነበረ ሓቢሩ ሰብ በባህሪኡ ተስፉ ስለዝኾነ ሰላም ምስተባሃለ ኣዕሚቆ ኸይጠመተ ነቲ ነገር ከም ኣወንታ ይቕበሎ ብምባል መንግስቱ ግን ካፈለማ ጀሚሩ በጥንቃቐ ከም ዝሓዘ ይሓቢሩ ብዛዕባ ሚሳይላት ኣመልኪቱ ድማ ተወጢኑ ዝነበረ ዕላማታት ልዕሊ 100 ብምባል እቲ ኣብ ትግራይ ዝገበርዎ ምትእትታው ርእሰ ምክልኻሊ ክብል ሞጊቱ ንሱ ቀፂሉ ሰራዊት ኢትዮጵያ ኣብ መወዳእታ ሰነ 2021 ካብ መቐለን ካልኦት ቦታታትን ምውፁ ዘይተጸበናዮ ሃንደበታዊ መዝላቕ ኢሉ ድሕር ምግላጽ ስልታዊ መኻሊፍ ክብል ወንገሊጽዎ በተወሳኺ ብዝሓለፉ 30 ዓመታት ኣብ ሶማል ዝተረኣየ ምምቃልን ኣብ ዝቐረበ እዋን ኣብ ሱዳን ዝረአ ዘሎ ኩነታትን እውን ዘሻቅል ከም ዝኾነ ሓቢሩ ናይ ዜግነት ሃገራት ኣብ ክንዲ ምህናጽ ናይ ብሄረሰብ ሃገራትን ትካላትን ክምስርቱ ዝደልዩ ናይ ግዳም ሓይልታት ኣለዎ ክብል ወንከሲሱ ፕሬዝዳንት ኢሳያስ ብዛዕባ ዓለም ለኻዊ ዝምድናታትን ቆጠባን ኣመልኪቱ ኣብ ዝሃቦ መግለጺ ድማ ንኹሉ ቀለውላዋት ናይ ዓለም ናይ ዕብለለ ኣጀንዳ ዝሰርዑ ውሑዳት ሰፍሩ ረብሓ ዝበሎም ሰበስልጣን ኣሜሪካ ኤርትራ ንስትራቴጂካዊ ረብሓና ኣይተገልግልን እያ ብምባል ዕድል ህዝቢ ኤርትራ ምስ ወሰኑ ኣድራዕ ክልተ ወለዶ ከም ዝተኸፍለ ተዛሪቡ ብድሕሪኡ እውን እቶም ሰፍሉ ረብሓ ኣብ ልዕሊ ኤርትራ ሓንሳብ ብሓንሽ ካልእ ግዜ ድማ ብባድመ ካልእ እዋን ድማ ብጅቡቲ ረስምን ግጭትን ብምኽስኳስ ኤርትራ ንቅድሚት ከይትስጉም ብጠቐነን ክስን ፍርድን ካብ 2009 ክሳብ 2018 ብእገዳ ከም ዝቐጽዕዋ ሕጂ እውን ምስቲ ግጭት ናይ ኢትዮጵያ ብዝተኣሳሰር ዘይፍትሓዊ ዝበሎ እገዳታት ከም ዘውረዱላ ይነቂፉ
ኣብ ትግራይ ኣብ ልዕሊ ማዓስከር ስደተኛታት ብዝተፈጸመ ደብዳብ ነፋሪት 56 ሰባት ከም ዝተቐትሉ ካልኦት ብዙሓት ከም ዝቆሰሉ ሰራሕተኛታት ረድኤት ተዛሪቦም ኣብ ማሕበራዊ ገጻት ኢንተርኔት ዝተዘርግሑ ስእልታት ከም ዘርእይዎ ኣብ ሓደ ቤት ትምህርቲ ኣብ ደደቢት ኣብ ዝተባሃለ ከባቢ ኣብ ልዕሊ ግዝያዊ ማእከል ተመዛበልቲ ዝተፈጸመ መጥቃዕቲ ዝተጎድኡ ሕክምናዊ ደገፍ እናተገብረሎም ይረኣዩ በዚ መጥቃዕቲ ብተወሳኺ 30 ተመዛበልቲ መጉዳእቲ ኣጋጢሞም ከም ዘለዎን ተገሊጹ ብስንክቲ ኣብ ትግራይ ካብ ዝጅምር ንልዕሊ 1 ዓመት ኣቁፂሩ ዘሎ ኩናት ኣሽሓት ሰላማውያን ሰባት ተቐቲሎም ከም ዝኾኑ ይዝእመን ወሃብቃል ሰራዊት ኢትዮጵያ ኮሎኔል ጌትነት ኣዳነ ወሃብቃል መንግስቲ ኢትዮጵያ ለገሰቱሉን ነቲ መጥቃዕቲ ኣመልኪቶም መልሲ ከም ዘይሃቡ ማዕከን ዜና ሮይተርስ ጸብጺቡሎ ሰራሕተኛታት ረድኤት ትማሊ ቀዳም ንሮይተርስ ከም ዝበልዎ ብዝሕ ናይቶም በቲ መጥቃዕቲ ዝተቐትሉ ብናይቲ ከባቢ መራሕቲ ከም ዝተረጋገጸ ሓቢሮም ኣለዉ እቶም ስሞም ዘይተገልጸ ሰራሕተኛታት ትካላት ረድኤት ካብቲ ሆስፒታል ንህፃናት ሓዊሱ ጉድኣት ናይ ዝበጽሖም ሰባት ኣሳእል ናብ ሮይተርስ ርእዮም እዮም እቶም ጉድኣት ዝበጽሖም ዝተወስድሉ ሕክምና ድማ ናብ ሽረ ከም ዝኾነ ከይዱ ዝተዓዘበ ካብቶም ሰራሕተኛታት ረድኤት ሓደ እቲ ሆስፒታል ብዕድመ ድፍእ ዝበሉን ህፃናትን ዝተመልአ ኢሉ ወሃብቃል ሓይልታት ትግራይ ጌታቸው ረዳ ከዓ እቲ መጥቃዕቲ ናይ ድሮም መጥቃዕቲ ከም ዝኾነ እቶም መጥቃዕቲ ዝወረዶም ድማ ብዝሕዝን መልክዕ እቶም ካብ ምዕራብ ትግራይ ዝተፈናቐሉ እዮም ክብል ሓቢሩሎ መንግስቲ ኢትዮጵያ ቅድሚ ትማሊ ንጀዋር መሐመድን ስብሓት ነጋን ዝርከብዎም ሓያሎ ናይ ፖለቲካ እስራት ክፈትሕ ከም ዝወሰነ ዝገለጸ ኮይኑ ሕጂ ድማ ምስ ፖለቲካውያን ተቃወምቲ ዘተኸገብር ድሉ ከም ዘሎ ገሊጹ ክትብል ማዕከን ዜና ሮይተርስ ሓቢራ ነዛ ኣመልኪቱ ብመንገዲ ናይ መንግስቲ ኢትዮጵያ ናይ ርክባት ቤት ጽሕፈት ተዘርጊሑ ኣብ ዘሎ ሓበሬታ ከዓ ኣብዚ ሃገር ዘላቐ ፍታሕ ክህሉ እቲ መፍትሕ ዘተ ብምባል መንግስቲ ኢትዮጵያ ምስ ዝተፈላለዩ ተቃወምቲ ኣካላት ዘተ ክጅምር ምዃኑ ሓቢሩሎ እዚ ይኹን እምበር መንግስቲ ኢትዮጵያ ኣብዚ ምስ ተቃወምቲ ኣካላት ክገብሮ ዝብል ዘሎ ዘተ መን እዮም ክሳተፉ ክሳብ ሕጂ ኣይሓበረን ኣሎ ቤት ፍርዲ ሃገረ ጀርመን ኣብ ኢንተርኔት ንዝተላለየ ሰብኣይ ብምቕታል ኣብ ልዕሊ ዓስከሬኑ ዘሰቅቕ ተግባራትን ምብላዕን ዝፈጸመ ሓደ መምህር ንሕልፈት ክእሰር ወሲኑ እቲ ስቴፋን ኣር ዝተባሃለ ወዲ 42 ዓመት ነቲ በዓል ሞያ ኤሌክትሪካዊ ምህንድስና ዝነበረ ሰብ ዝቐተለ ነቲ ሰብ ናይ ምብላዕ ሕልሙ ንምትግባር ምዃኑ እቲ ዳኛ ቤት ፍርዲ በርሊን ገሊጹሎ እቲ መምህር ነበር ገለ የዕጽምቲ እቲ ጉዳይ ኣብ ሰሜናዊ በርሊን ኣብ ዝርከብ መናፈሻ ምስ ተረኽበዩ ኣብ ሕዳር 2020 ኣብ ትሕቲ ቀይዲ ኣትዩ ወላዲት እቲ ወዲ 43 ዓመት ጉዳይ ቅድሚ ገለ ሳምንታት ወዳ ከም ዝጠፍአ ኣመልኪታ ነይራያ ከሳብ ሕጂ ተረኺቡ ዘሎ ሓበሬታ ድማ ክልቲኦም ሰብኡት ጾታዊ ርክብ ንምፍጻምዮም ኣብ ገዛ ስቴፋን ኣር ክራኸቡ ተቋጺሮም ነይሮም እቲ ሰብኣይ ኣብቲ መርበብ ሓበሬታ ካን ኦፐነር 79 ዝብል ስም ይጥቀም ምንባሩ መራኸቢ ብዙሓን በርሊን ጸብጺበን ኣለዋ እቲ ቀታሊ ኣቐዲሙ ዝተፈላለዩ ብዛዕባ ሰብ ምብላዕ ወግዕን ኣብ ዝካየደሎም ናይ ዝርርብ ክፍልታት ወይ ቻትሩም በፂሑ ምንባሩ እውን ተፈሊጡሎ ብመሰረት ሓበሬታ መርመርቲ እቲ ጉዳይ ሒደት ሰዓታት ድሕሪ ምርኻቦም ይመይቱ ኣብቲ ገዛ ኣብ ዝገበርዎ ፍተሻ ድማ መቑረፂ ዓጽሚ መጋዝን ዓብዪ ካራን እዮም ረኺቦም ስቴፋን ኣር ንቤት ፍርዲ ኣብ ዝሃቦ ቃል ምስቲ ሰብኣይ ጾታዊ ርክብ ድሕሪ ምፍጻሙ ንጽባሒቱ ሞይቱ ከም ዝረኸቦ ብሰንኪ ፍርሒ ነቲ ዓስከሬን ክሓብኦ ከም ዝወሰነን እዩ ተዛሪቡ ናይ ክራይ መኪና ብምጥቃም ከዓ ነቲ ኣካላቱ ኣብ ዝተፈላለየ ቦታታት ይበቲንዎ እቲ ጠበቑኡ ግና እቲ መሃንድስ በቲ ዝወሰዶ መስተ ሞይቱ ክኸውን ከም ዝኽእል ብምግላጽ ተወካሊኡ ናጻ ክበሃል ይሞጊቱ ኣኽበርቲ ሕጊ ግና እቲ ጉዳይ ናብ መጻወዲ ኣትዩ ከም ዝተታለለ እቲ ቀታሊ ጾታዊ ድልየቱ ከም ዘርወን ንኻልእ ሰብ ናይ ምብላዕ ገበናት ከም ዘመቻቸወን ብምግላጽ እቲ ተግባር ቀትለት ምዃኑ ሓቢሮም እዮም ንስቴፋን ኣር ገበነኛ ብምባል ንሕልፈት ክእሰር ፈሪዶም ዘለዉ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም